በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መልክዓ ቅዱስ ሚካኤል ሰላም ለዝክረ ስምከ ኦ ቅዱስ ሚካኤል ወዲ ያሬድ ሄኖክ ከም ዝጸሓፎ ብልዑል ድምፂ ኣፀዋውዓ ዝተሓባበረ ስም ኣፀዋውዓኻ ሰላም እብል። ናይ እግዚአብሔር ኣመኻሪ ዝኾንካ ዝተቸገሩ ዝተጨነቑ ኩሉ ግዜ ከም እትራድኦም ንዓይ እውን ንምርዳእ ክንፍኻ ዘርጊሕካ ቀልጢፍካ ብፅሐለይ። ሰላም ለስእረተ ርእስከ ኦ ቅዱስ ሚካኤል ፈጣሪ ጥራይ እምበር ስነ ባህሪኻ ማንም ተመራሚሩ ንዘይበፅሖ ነበልባላዊ ስእረተ ርእስኻ ሰላም እብል። ኦ ናይ እግዚአብሔር ባለሟል ኣብ ቅድሚ እግዚአብሔር ጽቡቕ ሽታ ዘለዎ መስዋእቲ እትዕርግ ንስኻ ቅዱስ ሚካኤል ኢኻ እሞ ካብ ሓዘንን ብኽያትን ዝተልዓለ ኣነ ኣገልጋሊትካ እርጋን ከይበፅሐኒ ሰውነተይ ኣብ ዝሓዘነትሉ ግዜ ልቦናይ ከተረጋግዐኒ ቀልጢፍካ ብፅሐለይ። ሰላም ለርእስከ ኦ ቅዱስ ሚካኤል መብረቕ ዝተጓናጸፈ መልኣኻዊ ረቂቕ ርእስኻ ሰላም እብል። ተፈጥሮኦም ካብ ሓዊ ዝኾኑ ናይ ሰማያት መላእኽቲ ሰራዊት ሓላፊኦም ዝኾንካ ቅዱስ ሚካኤል ብሓጢኣት ተሰናኺለ ወዲቐ ከይፍ ግምገም ንዓኻ ድጋፍ ገይረ ኣለኹ እሞ ፍጹም ምድሓንካ ትድግፈኒ ኣብ ልዕለይ ክትገለጽ ብየማነይ ቆይምካ ኣለኹልኪ በለኒ እምበር ብርሑቕ ኮንካ ኣይትመልከተኒ። ሰላም ለገጽከ ኦ ቅዱስ ሚካኤል መሬትና ማይ ዘይተሓወሶ ካብ ንፋስና ካብ ሓዊ ጥራይ ዝተፈጠረ መልኣካዊ ገጽካ ሰላም እብል። ኦ ናይ ምሕረት መልኣኽ ናይ ሊባኖስ ዛፋት ብኣጽቃቸው ተኸቢቦም ብልምላሚኦም ፀቢቖም ንኽረኣዩ ልመናይ ብዘቕርበልካ ግዜ ኩሉ መጻኢ ዘመነይ ብክንፈ ረድኤትካ ተኸናኺንካ ብምሕረትካ ሽልማት ሸልመኒ። ሰላም ለቀራናቢትከ ኦ ቅዱስ ሚካኤል ናይ ምግላጽን ምንቅስቓሶም ብምሕረት ናይ ልውሃት ዝኾነ ቅርንብ ዓይንኻ ሰላም እብል። ናይ እግዚአብሔር ምሕረቱ ጉዳይ ኣፈጻሚ ኦ ቅዱስ ሚካኤል ችግረኛ ንምርዳእ ብኩሉ ቦታ ትርከብ ንስኻ ኢኻ እሞ ዝተለመደ ምሕረትካ ብልበይ ከደይበን እየ ከውርድ እየ። ስለዚ እውን ብምሕረትካ ተስፋ እገብር እየ። ሰላም ለዓይንትከ ኦ ቅዱስ ሚካኤል ኣቦይ ንወዲ ሰብ ይቅርታ ንምርካብ ናብ እግዚአብሔር ኣንቃዕሪሮም ዘማልዱ ዒንትኻ ሰላምታ ይግባእ። ኦ ቅዱስ ሚካኤል ኣቦይ ኣብ ኢድ ጸላእቲ ተማሪኾም ዝጭነቑ ዋሕስ ጠበቓኦም ዝኾንካ ንስኻ ኢኻ ብኣይ ዝትብትብዎ ናይ ጸላእተይ ምኽሪ መረብ ቆራሪፅካ ደርብዮ ነፍሰይ ስጋይ ንኣኻ ሓደራ ሂበካ ኣለኹ እሞ ኣሚን። ሰላም ለኣዛኒከ ኦ ቅዱስ ሚካኤል ኣቦይ ንዝተሸገሩ ኩሉ ግዜ ጸሎት ቀልጢፍካ ዝሰምዖ እዝነኻ ሰላምታ ይግባእ። ኦ ናይ ይቅርታ መልኣኽ ችግረይ ኣቃልለለይ ጭንቀተይ እውን ኣስወግደለይ ምኽሪ ክትበኒ ጥበብ እውን ክትምህረኒ ምእንታን ኣቦይ ከም ዝገበርኩኻ ጓልካ ግበረኒ ኣሜን። ሰላም ለመላእክቲከ ኦ ቅዱስ ሚካኤል ኣቦይ ፈጺሙ ንዘንጸባርቕ ፍሽኽታ ሽታጠል የረበረባቸው ጉንጭኻ ሰላምታ ይግበአካ። ምስልቻው ዘይብልካ ኦ ቅዱስ ሚካኤል ዝተለመደ ምሕረትካ ኣይተጉድደለይ። ብችግረይ ግዜ ብትእምርተ መስቀል ኣማሳኺለ ብዝጽልየሉ ግዜ ክትረድኣኒ ምእንታን ቀልጢፍካ ድረሰለይ እምበር ኣሚን። ሰላም ለኣናፍከ ኦ ቅዱስ ሚካኤል ኣቦይ ካህናተ ሰማይ ሱራፌል ምሳኻ መስዋዕቲ ብዘቕርቡ ግዜ ብጽርሐ ኣርያም መኣዛ ዝመልኡ ኣእናፍካ ሰላምታ ይግብኦም። ለዋሕ ሓላዊ ኢኻ እሞ ኦ ቅዱስ ሚካኤል ኣቦይ ናይ ነገደ እስራኤል ያዕቆብ ሓላዊ ንስኻ ኢኻ እሞ ንኣዕርኽትኻ መላእኽቲ ንዓይ ንኣገልጋሊትካ ንዑ ፈታዊተይ ብጽሕዋ ኢልካ ጋብዞም ብሓደ ፍቕሪ ካልእ ይስሕብ እዩ እሞ። ሰላም ለኣስናኒከ ኦ ቅዱስ ሚካኤል ኣቦይ ምስባር ምውላቕ ንዘይብሎም ንዘይርከቦም ረቀቕቲ ኣስናንካ ሰላም እብል። ኦ ረዳእየይ ቅዱስ ሚካኤል ብባሕሪ ውሽጢ ንዝንቀሳቐሱ ኣብ መሬት ንዝመላለሱ ፍጥረታት ኩሉ ረዳእዮም ንስኻ ኢኻ እሞ ስለዚ
ጎይታና ኢየሱስ ክርስቶስ ኣብ መሰወይኡ ካህን ገይሩ ሸይሙካ እዩ እሞ ንስኻ ቀሺ ቅዱስ ሚካኤል ንዓይ ኣገልጋሊትካ ምሕረት ክትልምን ይግባእ እዩ። ሰላም ለልሳነከ ቅዱስ ሚካኤል ኣቦይ ስለ ሙሴ ስጋ ምስ ዲያብሎስ ክርክር ብዝተገበረ ጊዜ ናይ ጸርፊ ንዘይተዛረበ አንደበትካ ሰላም እብል። ኦ ክቡር መልአኽ ክብርኻ ካብ መላእኽቲ ኩሎም ክብሪ ዝለዓለ እዩ እሞ ኣብ ቅድሚ ስእልኻ ደው ኢለ ልመናይ ብዘቕርበሉ ጊዜ ኩሉ ኣይዞኺ ኣለኸልኪ ብምባል ቀልጢፍካ ድምፅኻ ኣስምዐኒ ኣሜን። ሰላም ለቃልከ ቅዱስ ሚካኤል ኣቦይ ናይ ጽርሐ ኣርያም ናይ ምስጋና ሓመድ ሓሊፉ እስካብ ዝኸይድ ንላዕሊ ዘለዎ ሓይሊ ቃልካ ሰላም ይብል። ሓጋዚኦ ቅዱስ ሚካኤል ኣቦይ ብስጭት እና ፈተና በፂሕኒ ናባኻ ብዘመልክት ጊዜ ፈታዊ ንፈታዊኡ ንችግሩ ከም ዝደርሰሉ ፈታዊኻ ንምርዳእ ቀልጢፍካ መጽሐኒ እምበር ናይ ምሕረትካ በሪ ኣይትዕፀወኒ ኣሜን። ሰላም ለእስትንፋስከ ቅዱስ ሚካኤል ኣቦይ ናይ ነፍሲ ቁስልታት ንምድሓን መድሓኒት ፈውስን ኡፍ ንዝብል እስትንፋስካ ሰላም እብል። ሰዓሪ ኦ ቅዱስ ሚካኤል ኣቦይ ናይ ቅድም ጸላይ ዓመፀኛ ኣራዊት ናይ ጥንቲ ተንኰሉ ክገድፎ ኣይከኣለን እሞ ናይ ጦር መሳርያኻ ተዓጢቕካ መጺኻ ድምጽማጽ ኣጥፍኣዮ ኣሜን። ሰላም ለጉርኢከ ቅዱስ ሚካኤል ኣቦይ ድምፂ ጉህናው ብጽርሐ ኣርያም እስካብ ዝመልእ ድረስ ናይ ምስጋና ቃል ንዘጋውሕ ጉርኢኻ ሰላም ይብል። ኦ ትጉህ መልኣኽ ኣብ መረኮ ኮይኖም ንዝተጨነቑ ትበጽሐሎም ንስኻ ኢኻ እሞ ናባኻ ብዘማልዱ ጊዜ ቀልጢፍካ ሰላም ሃበኒ እምበር ሎሚ ጽባሕ ከይትብለኒ ማልደካ ኣለኹ ኣሜን። ሰላም ለክሳድከ ኦ ቅዱስ ሚካኤል ኣቦይ ካብ ዕንቂ ባሕሪ ንላዕሊ ንዘደንቕ ስነ ተፈጥሮኻ ወርቂ ዝኣሰረ ክሳድካ ሰላም ይብል። ርህሩህ ቅዱስ ሚካኤል ኣቦይ ኣዝማናትን ብኽፍሎም ጽሒፍካ ተዳልው ንኻህን ስልጣን ተዋሂብዎ እዩ። ብኣማላድነትካ መስዋእቲ ቁርባን ሓጢኣተይ ኣቃልለለይ። ሰላም ለመትከፍትከ ኦ ቅዱስ ሚካኤል ኣቦይ ናይ ብርሃን ክዳን ተክህኖ ንዝተጓናጸፈ መትከፍትካ ሰላም እብል። ቀልጢፉ በጻሒ ኦ ቅዱስ ሚካኤል ኣቦይ ንወዲ ሰብ ንምርዳእ ንምድሓን ንእግዚኣብሔር ፍሉይ መልእኽተኛ ኢኻ እሞ ሓራሲ ሓረስታይ ወይፈኑን ብቐንበር ንኽዕቅን ናይ ጸላእየይ ማእገር ብመዓት ቀንበር ቅጽዓዮ ሕቆ እውን ብመቕዘፍቲ ጅራፍ ግረፎ ኣሜን። ሰላም ለኣክናፊከ ኦ ቅዱስ ሚካኤል ኣቦይ ንይቅርታና ንምሕረት ረበው ዝረአዩ እሳታውያን ኣኽናፍካ ሰላም እብል። ኦ ናይ ልዑላን ልዑል እግዚኣብሔር ሓይሉ ዝገለጸልካ ናይ ሓያል ቅዱስ ሚካኤል ኢኻ እሞ ረድኤትካ ሓይሊ ካባይ ኣይትርሕቕ። እዚ እንቶ ዘይኮይኑ ግና ጸላእተይ እሰይ ዘይምሰል መሲላ ዘይትኸውን ኮይና ርኢናያ እናበሉ ክቐልዱለ እዮም እሞ ኣሜን። ሰላም ለኣክናፊከ ኦ ቅዱስ ሚካኤል ኣቦይ ከም ፀሓይ ስነ ጸዳል ዘንጸባርቑ ኣብ ሰማይ ዘንበልብሉ ኣኽናፍካ ሰላም እብል። ናይ እግዚኣብሔር ፍሉይ መልእኽተኛ ኦ ቅዱስ ሚካኤል ኣቦይ ካብ ላዕሊ ካብ ሰማይ ተመልኪትካ ብትመጸሉ ጊዜ ኩሉ ብሲኦል ዝነበሩ ግዝተኞች ቅዱስ ሚካኤል ኣቦይ መጺኻልና ደሪስካልና እናበሉ ሓጎሶም ይገልጹ ኣሜን። ሰላም ለኣክናፊከ ኦ ቅዱስ ሚካኤል ኣቦይ ናይ ፍጥረታት ኩሉ መጸጊዕ ዝኾንካ ኣኽናፍካ ሰላም እብል። ኦ ክቡር ናይ ሰማያውያን ካህናት ሓለቃ ካብ ዕለት እኬትን ኣድሕነኒ ካብ ጥፍኣት እውን ኩሉ ሰውረኒ ኣሜን። ሰላም ለዝባንከ ቅዱስ ሚካኤል ኣቦይ እሳታውያን ክዳን ተክህኖን ዝተጓናጸፈ ነጸብራቃውያን ሞጣህ ዝደረበ ዘንብኻ ሰላም ይብል። ኦ ናይ ምሕረት ኣማላዲ ናይ ስንዳይ ኣዝመራ ዘይኮነስ ብኣንደበተይ ብኸናፍረይ ምስጋና ከቕርበልካ እየ ንእሽተይ ናይ ምስጋና ኢድ መጀመሪ ከየቃለልካ ተቐበለኒ ኣሜን። ሰላም ለእንግዳከ ቅዱስ ሚካኤል ኣቦይ ሳዕርና ቆጽሊ ተኽሊ ናይ ዛፍ ጠላ ካብ ዘለዎ ዘይኮነስ ናይ እግዚኣብሔር ምሕረት ካብ ዘለዎ ለማስማራት ናይ ልዑል ኣባጊዕ ምእመናን ዝተሸከመ እንግዳዓኻ ሰላም እብል። ኦ ኩሉ ጊዜ ኣብ ቅድሚ እግዚኣብሔር እትቐውም ናይ ኣምላኽ ባለሟል ኣነባርያኻ ብጸሎትካ ካብ ምሕሳብ ኣይተረስዓኒ ፈታዊ ንፈታዊኡ ክርስዕ ኣይኽእልንና ኣሜን። ሰላም ለህፀንከ ኦ ቅዱስ ሚካኤል ኣቦይ እግዚኣብሔር ፈትዩ ዝቕበሎ ናይ ቅዱሳን ጸሎት ብሕቕፉ
ዝሓቆፎ ጽንኻ ሰላም እብል ኦ ክቡር መልኣኽ ናይ ኣላፍ መላእኽቲ ሓላፊ ንስኻ ኢኻ እሞ ብችግረይ ግዜ ክትረድኣኒ ምእንታን ብኣየር ላዕሊ ከም ዝበረር ንስሪ ብክልተ ኣኽናፍካ እናበረርካ ድረሰለይ ኣሜን። ሰላም ለኣእዳዊከ ቅዱስ ሚካኤል ኣቦይ ናይ ምብራቕ መስቀል ምልክት ዘለዎ በትሪ ወርቂ ዝጨበጡ ኣእዳውካ ሰላም ይብል ኦ ሊቀ መላእኽቲ ቅዱስ ሚካኤል ኣቦይ በገዳም ራማ እትነብር ለዋህ ርግቢ ዋኖስ ወይ ዋልያ ንስኻ ኢኻ እሞ ናይ ህፃናት ዕብየት ጸጽባሕ ከም ዝውስኽ ጽድቅኻ ንዓይኒ ባርያኻ ኣብ ልዕለይ ዕብየታት ተርኢ ትግለጽ ኣሜን። ሰላም ለመዝራእትከ ቅዱስ ሚካኤል ኣቦይ ባለተኞች ቢድካ ዝዓብዩ ተዓንቂፎን ንኸይወድቁ ድጋፍ ትኾኖም መዝራእትኻ ሰላም እብል ወረዳየይ መልኣኽ ናብ ሰማያዊት ሃገር ናይ ሃፍታ ግምጃ ገዛ ንስኻ ኢኻ እሞ ፀባሕ ዝኸውን ነገር ስለ ዘይፍለጥ በዛ ሎሙዕለት ዝልምነካ ዝግብአኒ ድርሻ ይሃበኒ ኣሜን። ሰላም ለኩርናይከ ቅዱስ ሚካኤል ኣቦይ ነበልባላዊ ኢድካ መገጣጠሚ ዝኾኑ ኩርናዕኻ ሰላም እብል ኦ ቅዱስ ሚካኤል ኣቦይ ናይ እግዚኣብሔር ናይ መልእኽቱ ጉዳይ ኣስፈጻሚ ንስኻ ኢኻ እሞ ካብ ጭንቀት ዝተልዓለ ነብሰይና ስጋይ ብዝተሃወኹ ግዜ ዓርኩ ንዓርኩ ከም ዝረድኦ ኣነ ባርያኻ ክትረድኣኒ ምእንቲ ናባኻ ይምሕፀና ኣለኹ ኣሜን። ሰላም ለእመትከ ቅዱስ ሚካኤል ኣቦይ ብመርፍእ እና ክሪ ዝስፈ ክዳን ዘይኮነስ ናይ ተራዳእነትካ ክዳን ጸምሪ እየመጠነ ለሚያጓናጸፈው ረቂቅ ክዳንካ ሰላም እብል ኦ ተራዳኢ ቅዱስ ሚካኤል ኣባቴ ከተድሕነኒ ምእንታን ፍቓድካ ንምሕታት ናባኻ ድምፀይ ዓዋቢለ ማልደካ ኣለኹ ኣነ ኣገልጋሊትካ ተጊኻ ድሕነኒ ዝኾነ ይኹን ኩሉ ወገኑ ንምድሓን ይተግህ እዩና ኣሜን። ሰላም ለእራህከ ቅዱስ ሚካኤል ኣቦይ ለማይተባለው ናይ ቃል ኪዳን ማሕተም ዝጨበጠ ኢድካ መጽሓፍ ሰላም እብል ኦ ረቂቅ ቅዱስ ሚካኤል ነበልባላዊ ዝኾነት መልካሙ መኣዛ ዘለዎ ብጻዕዳ ዑፍ ይመስለካ ኣየ ንኣዘኡ ዝጠዓመ ጨና ቀብኣኒ ብዙሕ ለመከማቸት ይደልዩ እዮም ኣነ ግና ካብ ምሕረትካ ንእሽተይ ድርሻ እየ ጥራሕ ዝደሊ ኣሜን። ሰላም ለኣጻብዕከ ቅዱስ ሚካኤል ኣቦይ ብትጉሃት ሓለውቲ ትግሃት ዝተልዓለ ደቂቓ ባጊዕ ብዝበርከቱ ግዜ መጻሕፍቲ ዘዳለዋ ኣጻብዕትኻ ሰላም እብል ኦ ሓላዊ መልኣኽ ቅዱስ ሚካኤል ናይ ነገስታት ንጉስ ዝኾነ ናይ እግዚኣብሔር ናይ መስዋዕቱ ካህን ኢኻ እሞ ብዝኸድሉ ጎደና ብሰላም ክራመድ ምእንቲ ብጥበብ ዝበልጸጉ ኣጻብዕቲ እግረይ ናይ ህይወት ጫማ የዳልወለይ ኣሜን። ሰላም ለኣጻፍረ ድከ ቅዱስ ሚካኤል ኣቦይ ከም ልዛበ ናይ ርእሲ ወርቂ ቀጸላ ብኣርእስተ ኣጻብዕትኻ ላዕሊ ንዘንጸባርቕ ኣጽፋርካ ሰላም ይብል ኦ ፈጣን በጻሒ ከወራር ጸላኢ ክተድሕነኒ ምእንቲ ሰውነተይ ከም ሕልና ናባኻ ዘርጊሓ ትልምነካ ነብሰይ ረዳኢኺ ቅዱስ ሚካኤል ኣነ እየ ኣጆኺ በፂሐልክ እየ በላ ኣሜን። ሰላም ለእበየ ለእዘዝ ከጎቦ ኦ ቅዱስ ሚካኤል ኣቦይን ብነበልባላዊ ክንፈት ንዝተኸበበ መልኣካዊ ጎንኻ ሰላም እብል ኦ ቅዱስ ሚካኤል ኣቦይ ክቡር መልኣኽ ክብርኻ ተነጊሩ ዘይውዳእ እጹብ ድንቂ እዩ ኣነ ኣገልጋሊትካ ካብ ምስጋናኻ ምንጭ ሰትየ ክረዊ ምእንታን ኣብ ትሕተኻ ኣጽሊለ ክነብር ፍቐደለይ። ሰላም ለከርስከ ቅዱስ ሚካኤል ኣቦይ ከም ዘይጎድል ናይ ምንጭ ማይ ቁኑዕ መንፈስ ለተከመቸበት ከብድኻ ሰላም እብል ኦ ሰማያዊ ካህን ብሻብዓይ ሰማይ ናይ መሰዊ ኣዳራሽ ቆይምካ ብጸሎትካ ሓጢኣተይ ክተስተስርየለይ ምእንቲ ኣነ ኣገልጋሊትካ ካህኑ ቅዱስ ሚካኤል እናወልኩ ይማልደካ ኣለኹ ኣሜን። ሰላም ለልብከ ኦ ቅዱስ ሚካኤል ኣቦይ ቂም በቐል ዘይብሉ ናይ ርህራሄ ናይ ልውሃት መዝገብ ዝኾነ ልቦናኻ ሰላም እብል ናይ ሰማያውያን ሓያላት ሓለቃ ኦ ቅዱስ ሚካኤል ንደቂ እስራኤል
ባሕሪ ከፊልካ ባሕሪ ማእኸል ከም ዘሕለፍካ እዮም ንዓይን ኣገልጋሊትካ ካብ ስውር ወጥመድ ሰዊርካ ብሰላም ኣሕልፈኒ ኣሜን። ሰላም ለኩያይልትከ ኦ ቅዱስ ሚካኤል ኣበይ ብውሽጠ ገበዋት ኣማእኺሉ ኣስተኻኺሉ እግዚአብሔር ንዝፈጠሮ ንዘይድህሰስ ኩላሊትካ ሰላም ይብል። ኦ ሓያሉ መልአክ ሓይልኻ ናይ ሰብ ሓይሊ ክስተኻኸሎ ኣይኽእልን እሞ ንቕተሎ ነጥፋእዮ ንዝብሉ ጸላተይ ጽጋግ ብዝተሓወሱ ኣውሎ ንፋስ በታቲንካ ካብ ገጽ ምድሪ ኣጥፋእዮም ኣሜን። ሰላም ለህልናከ ኦ ቅዱስ ሚካኤል ኣበይ ካብ ይቅርታና ምሕረት ጥራይ እምበር ጥፍኣትና ተንኰል ንዘይሓስብ ሕልናኻ ሰላም እብል። ኦ ፈጣኑ መልአክ ኣቐዲሙ ዝተባእሰካ ብቐልቢ ዘይምርሳዕ ሰይፍኻ ኣልዕል ነበልበላዊ ሰይፍኻ እውን ንጸላየ ዲያብሎስ ኣብ ልዕሊኡ መዚዝካ ተልዓሎ ኣሜን። ሰላም ለንዋየ ውስጥከ ኦ ቅዱስ ሚካኤል ኣበይ መጓናጸፍያ ነበልባል ሕዋስ ከርስኻ ዝኾነ ንዋየ ውስጥኻ ሰላም እብል። ኦ ክቡር መልአኽ ናይ እግዚኣብሔር ትእዛዝ ኣተሓላላፊ ኣዋጅ ነጋርን ንስኻይኻሞ ኣነ ኣገልጋሊትካ ካብ ሓጢኣት ሞት ኣድሕነኒ። ብዘይ ምጥርጣር ንዓኻ ዝኣመነ ዝደለዮ ከይረኸበ ተስፋ ቆሪጹ ሓዚኑ ተኪዙ ዝኸደ የለን እሞ ኣሜን። ሰላም ለህምብርትከ ኦ ቅዱስ ሚካኤል ኣበይ መብረቕ ዝተሓዋወሶ ረቂቕ ዝኾነ ዘይድህሰስ ሕምብርትኻ ሰላም እብል። ኦ ለጋስ መልአክ ምስ ወግሐ ምስ መሸየ ውዒ መና ብምውራድ ደቂ እስራኤል ኣብ በረኻ ከም ዝመገብካዮም ንዓይ ኣገልጋሊትካ ሓቀኛ ሕብስቲ ህይወት መግበኒ ኣሜን። ሰላም ለህቆከ ኦ ቅዱስ ሚካኤል ኣበይ መብረቕ ዝተመልአ ናይ ነጸብራቕ ዝናር ዝተዓጠቐ ምግብኻ ሰላም እብል ወገብካ ሰላም እብል። ኦ ቅዱስ ሚካኤል ኣበይ ተዓጋሲ ቅዱስ መልአክ ካብ መዓት ዝረሓቕካ ናይ ምሕረት ኣማላዲ ኢኻ እሞ ካብ ስነ ገጽካ ነጸብራቕ ንእሽተይ ብልጭ ኣቢልካ ናይ ነብሰይ ናይ ቁሪ ዝሕለት ባለበት ሙቐት ግበረላ ኣሜን። ሰላም ለኣውቅያጽከ ኦ ቅዱስ ሚካኤል ኣበይ ጠቢበ ጠቢባን ዝተባሃለ ኣምላኽ ኣብ ወርቂ ዙፋን ላዕሊ ከም ዓምደ ኣስተኻኺሉ ዘቖመም ኣጽንኖ ኣድንኖ ዘይብሎም ኣቕያጽካ ሰላም እብል። ኦ ናይ ህይወት ጎደና መራሒ እስራኤል ብባህሪ ማእኸል መንገዲ ጸሪካ ከፊትካ ዘሕለፍካ ንስኻ ኢኻ እሞ ከቢድ ናይ ሓጢኣት ሸኽሚ ካባይ ክተውርደለይ መንቲ ብኸንፍኻ እናበረርካ ድረሰለይ ኣሜን። ሰላም ለኣብራኪከ ኦ ቅዱስ ሚካኤል ኣበይ ናይ ደቂ ሰባት ሓጢኣት ስለምስትስራይ ናብ ፈጣሪ ብሰጊድ ንዘማልዱ ኣብራኽካ ሰላም እብል። ኦ ቅዱስ ሚካኤል ኣቦይ ናይ ኩሉ ሓላዊ በባህሪኡ ዘሎ ጥበብ ዓለም ዝፈጠረ ናይ እግዚኣብሔር ፍሉይ መልእኽተኛ ኢኻ እሞ ካብ ደቂ ራሄል እና ደቂ ልያ ካብኣቶም ብዘይምፍላይ ን40 ዓመት ከም ዝሓለኻዮም ንዓይና ኣገልጋሊትካ ብጸላተይ እንዳልበዝበዝ ካባይ ከይተፈለኻ ሓለወና ኣሜን። ሰላም ለኣእጋሪከ ቅዱስ ሚካኤል ኣቦይ ናይ ዝኸፈኦምን ናይ ዝተገፍዑን ንምብጻሕ ብንፋስ ሰረገላ ንዝጎዩ ኣጋርካ ሰላም እብል። ኦ ቅዱስ ሚካኤል ኣቦይ ቅንዕና ዘለካ ቅዱስ መልአክ ካብ ዓመፃ ተንኰል ንጹህ ልቢ ኢኻ እሞ ኣእጋረይ ካብ ስሕተት ጎደና ሓሊኻ ናብ ጽድቂ ጎደና መሪሕካ ናይ ህይወት ፍረ ንምብላዕ ኣብቅዕኒ ኣሜን። ሰላም ለሰኮናዊከ ኦ ቅዱስ ሚካኤል ኣበይ ብስሕተት ጎደና ይጓዓዙ ክልተስ ዘይጓዓዙ ኦ ቅዱስ ሚካኤል ኣበይ ብስሕተት ጎደና ንዘይጓዓዙ ክልተ ሰኮናዊ ካብ ሰላም እብል። ኦ ቅልጡፍ ቅዱስ ሚካኤል ኣቦይ ስጋዊ ደማዊ ፍጡር ንምርዳእ ቅልጡፍ ኢኻ እሞ ዝተረፈ ህይወተይ ተንከባኺበ ክነብር ምእንቲ ብምሕረትካ ጥላ ሰሪ ኣቐሚጥካ ሓልወኒ ኣሜን። ሰላም ለመክየድከ ኦ ቅዱስ ሚካኤል ኣቦይ ናይ ህይወት ናይ ሓቂ ግለት ለተጫሞ መክየድህ ሰላም እብል። ኦ ዋናተኛው ቅዱስ ሚካኤል ባሕሪ ሓዊ እየቀዘፈ ከማዕበሉ ጸጥ ብምግባር ነብሳት እትሕልፍ ንስኻ ኢኻ እሞ ጽቡቕ ድምፅኻ ንምስማዕ እዛኑ ክትከፍተሉ ምእንቲ ብንጹህ ልቦና ኮይኑ ዝለመነካ ኩሉ እዝነ ልቦና ክፈተሉ ኣሜን። ሰላም ለኣጻብዕከ ኦ ቅዱስ ሚካኤል ተፈጥሮኦም ካብ ሓውኡ ዝኾኑ ኣጻብዕትኻ ሰላም እብል። ኦ ሓያሉ መልአክ ሓይሊ ሰማያት ዝተጓናጸፍካ ኢኻ እሞ ብፍጹም ረድኤትካ ካብ ጥፍኣት ክትድሕነኒ
ተድሕነና ምእንቲ ካብ ቅድም ጀሚሩ ዝነበረ ካብ ቅጽሪ ጸሎትካ ሰውነተይ ኣጸግዓ ኣለኹ እሞ ኣሜን። ሰላም ለኣጻፍረ ይድከ ኦ ቅዱስ ሚካኤል ኣቦይ ንወዲ ሰብ ንምርዳእ ብምሕጋዝ ጎደና ብዝቐልጠፈ ጊዜ ዕንቅፋት እብን ንዘይዓንቅፎም ናይ እግርኻ ኣጽፋር ሰላም እብል። ኦ ትጉህ መልኣኽ ብኣካል ሰለስተ ብመለኮት ሓደ ዝኾኑ ኣምላኽ ናይ ስቕታ ጽርዓት ከየንበርካ ምስጋና ተቕርብኻ። ስለዚ እውን ኣብዚ ዓለም ክነብር ከለኹ ጊዜ ኩሉ እምነተይ ብኣኻ ስለ ዝኾነ ሸለል ኣይትበለኒ። ካብ ወገን ሰብ ንማንም ወገኑ ተኾይኑ ወገኑ ሸለል ኣይብልን እሞ። ሰላም ለቆመከ ኦ ቅዱስ ሚካኤል ኣቦይ ኣብ ጽርሐ ኣርያም ኣደባባይ እንደዝገባ ዛፍ ለምሊሞም ዝረኣዩ ኣካለ ቆመከ ሰላም እብል። ኦ ሩህሩህ መልኣኽ ሰማያዊ ርግቢ ንስኻ ኢኻ እሞ ካብ ሓጢኣት በረኻ መቆት መጸግዒ ክኾን ምእንቲ ክልተ ከንፍኻ ከም ድባብ ኣብ ልዕለይ ዘርግሓዮም ኣሜን። ሰላም ለመልክእትከ ኦ ቅዱስ ሚካኤል በብስሞም በብኣንጻሮም ጸኒዖም ዝርከቡ ለመልክእካ ባህርያት ሰላም እብል። ኦ ብርሃናዊ መልአክ ብኽዳን ብርሃን ዝጸበቅካ ዝተሸለምካ ከም ምዃንካ ብዘመነ ኩሉ ፍትወትካ ብጣዕሚ ጠቓሚ እዩ። ናይ ፈታዊኻ ሓጢኣት ንምስትስራይ ዝተኣመንካ ናይ ነፍሲ ፈታዊ ኢኻ እሞ ኣሜን። ሰላም ለመልክእከ ኦ ቅዱስ ሚካኤል ለኣምኖ ንእግዚኣብሔር ብምስጋድ እና ዓው ብዝበለ ድምፂ ብምምስጋን ንመልክዕኻ ሰላም እብል። ኦ ናይ ምሕረት ኣማላዲ ምሕረት ልውሃት ልማድካ እዩ እሞ ጸላኢ ብመንገዲ ሓኒቑ ከየደንግጸኒ ሰይፍኻ መዚዝካ ተገለጽ እሞ ደንጊጹ በርጊጉ ገደል ይእቶ ኣሜን። ሰላም ለመልክዕከ ኦ ቅዱስ ሚካኤል ኣቦይ ብኣርባዕተ መኣዝን ንሆት ከም ዝተመልከትናዮ ብዓይኒ ርኢኻ ንዘይምርመር መልክዕኻ ሰላም እብል። ኦ ለዋህ መልኣክ ብለውሃነትካ ብንጹህ ጠባይካን ንድንግል ማርያም ሓዋ ተባሂልካ ኢኻ እሞ ብኣምሳል ክንፈ ርግቢ ብዝተመሰሉ ክንፍኻ ሓቒፍካ ካብ ሞት ናብ ህይወት ጎደና ምርሐና ኣሜን። ኣምሃ ሰላም ኣቅረብኩ ኦ ቅዱስ ሚካኤል ኣቦይ ንባዕሉ ብኽፍሉ ዝተናገሩ መልክዕኻ ኩሉ ናይ ምስጋና ኢድ መነሻ ከቕርብ እየ። ኦ ልዑል መልኣኽ እግዚኣብሔር ሓይሉ ዝገለጸልካ ሓያል መልኣኽ ኢኻ እሞ ናይ እግዚኣብሔር ኢድ መነሻ ተቐቢልካ ካብ ላዕሊ ካብ ኢየሩሳሌም ሰማያዊት ናይ ጸሎተይ ዋጋ ዓጽፊ ድርብ ጌርካ ላኸለይ። ኦ ቅዱስ ሚካኤል ኦ ቅዱስ ሚካኤል ኦ ቅዱስ ሚካኤል ኣማላዲ ቅልጡፍ በጽሐና። ኦ ቅዱስ ሚካኤል ናይ ጎይታ ዝዓጥኑ ሱራፌል ካህናት ሓደ ሰማያዊ ካህን ንስኻ ኢኻ እሞ ናይ ሰማያውያን ሊቃነ መላእኽቲ ኩሉ ንስኻ ሓላፊኦም ኢኻ እሞ ኢኻ እኮ ብዛዕበየ ናይ ልዑላት ልዑል ንስኻ ኢኻ ብዝጸዋዕኹኻ ጊዜ ኩሉ ብይቅርታ ምሕረት ድረሰለይ ኣይትርሓቐኒ ኣሜን። ሰላም ለከ ቅዱስ ሚካኤል ዝተጨነቐ ዝተጨቆነ ነፃ ተውፅኦ ኦ ቅዱስ መልኣክ ሰላም ንዓኻ ይኹን። ሰራሕተኛ ሰሪሑ ክበልዕ ብሰላም ካቲ ትሕልዎ ኦ ቅዱስ ሚካኤል ሰላም ለዓኻ ይኹን። ችግረኛ ንምርዳእ ካብ ልዑል ኣምላኽ እትላኽ ቅዱስ ሚካኤል ሰላም ንዓኻ ይኹን። መድሓንካ ብምእማን ዝለመነካ ኩሉ ብኽንፈ ረድኤትካ ካብ ክፉእ እትስውሮ ኦ ቅዱስ ሚካኤል ኣቦይ ሰላም ንዓኻ ይኹን ኣሜን። ብሓዘን ብትካዜ ወዲቑ የሚፍገመገም የሚፈራገጠው ቀልጢፍካ በፂሕካ ደጊፍካ እተጽንዖ ኦ ቅዱስ ሚካኤል ኣቦይ አንገትካ ኣድንን ቀልስ ኣቢልካ ኣብ ቅድሚ ብፈጣሪኻ ሰጊድካ ንዓና ባሮትካ ብምሕረቱ ክበጽሐና ምእንቲ የማናዊት ኢዱ ዘርጊሑ ክባረኸናን ምእንታና ለምነልናን ኣማልደልናን ንዘለዓለም ኣሜን። አቤቱ ናይ ዓብይ መልአክ ቅዱስ ሚካኤል አምላክ በአርአያኻ በአምሳልካ ንዝፈጠርካና ህዝብኻ ደቅኻ ኩሉ ብምሕረትካ ኩሉ አድሕነና ንዓይን አገልጋሊትካ ንባርያኻ ከምኡውን መላ ህዝበ ክርስቲያንን ካብ መከራ ስጋን ካብ መከራ ነፍስን ንዘላለም ሓልወናን ሰውረናን አሜን።